ግዜ ናዚ ብኣዶልፍ ሂትለር ትምራሕ ዝነበረት ጠንቂ ምውላዕ ካልኣይ ኲናት ዓለም ዝኾነት ሃገረ ጀርመን፣ ኣብ ግዜ ናዚ ኣብ ልዕሊ ኣይሁዳውያን ናይ ዓሌት ምጽናት ዝፈጸመት ሃገር እያ። እቶም ኣብቲ ግዜ ዝነበሩ ኣይሁዳውያን ኣብ ዝተፈላለየ ኣዝዩ ኣሰቃቂ ዝኾነ ቤት ማእሰርቲ ብምድጓን መፈተኒ ሕክምናዊ መጽናዕቲ ትጥቀመሎም ምንባራ ይዝከር። ነቶም ብመርሸንትን ጥሜትን ብዝተፈላለዩ ኣገባብ ግፍዒ ህይወቶም ዝሓለፉ ትንፋሶም ሓሊፋ ክንሳ ኣካላቶም ብምቁራጽ ኣብ ልዕሊ እቲ ሬሳ ትመራመር ምንባራ ይዝከር። በዚ ከይኮነ ኣይተርፍን ጀርመን ሎሚ ኣብ ቁጠባ ጥራይ ዘይኮነ ብሕክምናዊ መዳይ እውን ሓንቲ ካብተን ዝበለጹ ሓኻይምን ሕክምናን እትውንን ሃገር ምዃና ዝግመት። ሰላምታ ኣይረሳዕናን ክቡራትን ተኸታተልትና። ንሎማዓንቲ እምበኣር ብናዚ ዝተዳለወ ኣብ ዓለም ካብቶም ዝበለጹ ስነ መዝራዕራዊ ኣሳእል ዘለዎ መጽሓፍ ብኸመይን ብመንን ተጻሒፉ ዝድህስስ መደብ ኣዳሊናልኩም ኣለና። ሰናይ ምክትታል። ቅድሚኡ ግን ኣብዛ ቻነልና ሓደስቲ ዝኾንኩም ኣባላት ቻነልና ንምዃን ወልኮም ሳብስክራይብ ትቐጹ። ኣብ ዋሽንግተን ዩኒቨርሲቲ ትሰርሕ ዶክተር ነቲ ብኢድ ዝተሳእለ ኣሳእል ኣካላት ደቂ ሰባት ዘርኢ መግለጺታት ብምዕዛብ ነቲ መጽናዕቲ ብዓወት ክትዛዝሞ ክኢላ። እዚ ብናዚ ጀርመን ዝተዳለወ መጽሓፍ ኣብ ዓለም ካብቶም ዝበለጹ ስነ መዝራዓዊ ኣሳእል ዘለዎ ተባሂሉ ይግመት። እቲ መጽሓፍ ድሙቕ ሕብርታት ዘለዎ ኮይኑ ሃብታም ዝኾነ ደቂቕ ዝኾነ ሓበሬታ ኣለዎ። ኣብቲ መጽሓፍ ስነ መዝራዕ ኣናቶሚ፣ ቆርበት፣ ጅማት፣ ጭዋዳ ከምኡውን ዓጽሚ ምስ እኹል ሓበሬታታት ተዘርዚሮም ይርከቡ። እዚ መጽሓፍ ፍሉይ ዝገብሮ ግን ትሕዝትኡ ጥራይ ኣይኮነን። ካብዚ መጽሓፍ ተዘርዚሮም ዘለዉ ሓበሬታት ድማ ካብቶም ብናዚ ጀርመን ዝተቐትሉ ብኣሽሓት ዝቑጸሩ ሰባት ዝተወስደ ኮይኑ፣ ናይቶም ዝሞቱ ሰባት ኣካላት ተቖራሪጹ እዩ ብስእሊ መልክዕ ቀሪቡ ዘሎ። እዚ ንኽትሰምዖ ዘሕፍር ታሪኽ ዘለዎ መጽሓፍ ብዙሓት ነቐፍቲ ነቲ መጽሓፍ ሕሉፍ ጸሊም ታሪኽ ዘለዎ ብምባል ይነቕፍዎ። ተመራመርቲ እውን ብሞራላዊ ኣጠቓቕማ እቲ መጽሓፍ ክሳብ ሎሚ ኣብ መደምደምታ ክበጽሑ ኣይከኣሉን። ዶክተር ሱዛን ብወገና ብኣመጻጽኣ እቲ መጽሓፍ ብዙሕ ከም እትሽበር ትሕብር። እንተኾነ ግን ብዘይ ሓገዝ ናይዚ መጽሓፍ ስራሓ ብዝግባእ ክትፍጽም ከም ዘይትኽእል ኣነጺራ ትገልጽ። ካብ ህልቂት ናዚ ጀርመን ዝደሓነ ፕሮፌሰር ሕጊ ጥዕና ዝኾነ ራባይ ሃይማኖታውያን መራሕቲ ኣይሁድ ጆሴፍ ፓሎክ እዚ መጽሓፍ ዋላ እኳ ካብ እኩይ ተግባራት ናዚ ዝመንጨወ ይኹን ኣገልግሎት ጽቡቕ ተግባር ክውዕል ከም ዝኽእል ግን ይኣምን። እዚ መጽሓፍ ብፍሉጥ ጀርመናዊ ኣባል ናዚ ሓኪም ኤድዋርድ ፓርፈን ን20 ዓመታት ዝተገበረ መጽናዕቲ ዝሓቖፈ እዩ። ንሱ ኣብ ኣውስትራልያ ንሂትለር ብምድጋፍ ትምህርታዊ ማዕረግ እናደለበ ዝኸደ ግኑን ደጋፊ ናዚ እዩ ነይሩ። ብጾቱ ክገልጽዎ እንከለዉ እሙን ኣባል ሃገራዊ ማሕበር ከም ዝነበረ ካብ 1938 መዓልታዊ ናይ ናዚ ዲቪዛ ተኸዲኑ ይሰርሕ ምንባሩ ይሕብሩ። ኣብ ቪየና ዩኒቨርሲቲ ሓላፊ ቤት ትምህርቲ ሕክምና ኮይኑ ምስ ተሸመ ንሰለስተ ተሸለምቲ ኖቤል ዝርከብዎም ብምሉኦም ኣይሁዳውያን መምሃራን ሰጒግዎም። ኣብ 1939 ድማ ነቶም ዝተቐትሉ እሱራት ሬሳ ንተግባር ምርምርን ትምህርትን ከገልግል ናብቲ ዝቐረበ ጨንፈር ምርምር ስነ መዛርዕ ክለኣኽ ወሲኑ። ኣብቲ እዋን ዶክተር ኤድዋርድ ን18 ሰዓታት ነቲ ሬሳ ክምርምር የሕልፎ ከም ዝነበረ፣ ኣብ ጎኑ ድማ ካልኦት ሰኣልቲ ስእላዊ መግለጺ ይሰርሑ ነይሮም። ኣብ ገለ እዋናት እቲ ክፍሊ ስነ መዛርዕ ብሬሳ የዕለቕልቕ ስለ ዝነበረ፣ ምርሻን እሱራት ንኻልእ መዓልቲ ይመሓላለፍ ነይሩ። ኣብ ሃርቫርድ ሜዲካል ስኩል እትሰርሕ ዶክተር ሳቫይን፣ እቶም 800 ኣሳእል ካብቲ መጽሓፍ ሰፊሩ ዘሎ ካብ ናይ ፖለቲካ እሱራት ከም ዝተወስደ ይገልጽ። እዞም ኣሳእል ናይ ሓደ ጾታ፣ ሆሞሴክሹዋል፣ ደቂ ተባዕትዮ፣ ደቂ ኣንስትዮ፣ ጀፕሲስ፣ ናይ ፖለቲካ እሱራት ከምኡውን ኣይሁዳውያን ዝተወሰደ እዩ። እቲ ቀዳማይ ሕታም ድማ ኣብ 1937 ተሓቲሙ። ኣብ 1964 ድማ ናይ ናዚ ምልክት ዘለዎ ክልተ ሕታም ብቋንቋ እንግሊዝኛ ተሓቲሙ። ብኣሽሓት ዝቑጸሩ ቅዳሓት ድማ ኣብ መላእ ዓለም ተሸይጦም፣ ብሓሙሽተ ቋንቋታት ድማ ክትርጎም ክኢሉ። ኣብ 1990 ድማ ተምሃሮ ዩኒቨርሲቲ መምሃራን ኣብቲ መጽሓፍ ዘሎ ኣሳእል ናይ መን ምዃኑ ክሓቱ ጀሚሮም። እቲ ዓማቕ ታሪኽ ናይቲ መጽሓፍ ድማ ሕጂ እዩ ዝተጋህደ። ኣብ 1994 ምሕታም ተቋሪጹ። ኣብ ቀረባ እዋን ዝተኻየደ መጽናዕቲ ከም ዝሕብሮ፣ 69 ሚእታዊት ናይ መጥባሕቲ ሓካይም ነቲ መጽሓፍ ክጥቀምሉ ጸገም ከም ዘይብሎም ክሕብሩ እንከለዉ፣ 15 ሚእታዊት ስክፍታ ከም ዘሕድረሎም ገሊጾም። እቶም ዝተረፉ 17 ሚእታዊት ኣብ ውሳነ ክበጽሑ ኣይከኣሉን። ዝሓለፈ ዓመት ራባይ ብዛዕባ ኣጠቓቕማ ስነ ምግባር ነዚ መጽሓፍ ኣመልኪቱ ምሁራዊ መጽናዕቲ ንምርካብ መጽናዕቲ ኣካይዱ ነይሩ። እቲ ዝተረኽበ ውጽኢት ድማ እዚ መጽሓፍ ህይወት ሰብ ዘድሕን እንተደኣ ኮይኑ ኣብ መዓላ ክውዕል ተሰማሚዖም። እንተኾነ ግን እቶም ሰባት ብዛዕባ እቲ ሕሉፍ ታሪኽ ክፈልጡ ከም ዘለዎም ኣዘኻኺሮም። ዶክተር ኤድዋርድ ፓንኮፍ ካልኣይ ውግእ ዓለም ምስ ተወድአ ኣብ ትሕቲ ቀይዲ ኣትዩ። ን3 ዓመታት ካብ ቤት ማሕቡስ ድሕሪ ምጽናሕ ብዘይ ዝኾነ ክሲ ተፈቲሑ። ካብ ቤት ማእሰርቲ ምስ ወጸ ድማ ናብ ዩኒቨርሲቲ ተመሊሱ ስርሑ ጀሚሩ። ኣብ 1952 ሳልሳይ ሕታም ኣሕቲሙ፣ ኣብ 1955 ድማ ቅድሚ ራብዓይ ሕታም እቲ መጽሓፍ ምውጽኡ ብሞት ካብዛ ዓለም ተፈልዩ። ድሕሪ 60 ዓመት ድማ እዚ መጽሓፍ ካብቶም ዝበለጹ ዝርዝር ኣናቶሚ ዘለዎም እኹል ሓበሬታ ብዛዕባ ስራሕ መጽናዕቲ ዘለዎ መጽሓፍ ኮይኑ ይርከብ። እምበኣርከ ዝኸበርኩምን ዝኸበርክንን ተኸታተልትና፣ ንሎሚ መዓልቲ ዘዳለናዮ መደብ ነዚ ይመስል ነይሩ። ኣብ ቀጻሊ ብዝተፈላለየ መደብ ክሳብ ንራኸብ ሰላም ቅነ።